سلام كبرات تغاتاتلتي داسنا اكسترا إذا علمنا بزح صبق كومدم حماق نجارات زلوا كومدم أبزح جئوان حبريتك ألطيفو كم حلالف بزخلل منقدي معبيلا بمهلوا دارجاز التفلاليه زدنق زمهر كوتاس زانتانا يبوز حسابات سامعكم تخونيكم قالك أبزوم زانتا الدما انت سحمقات كالوت مزميزم ديوم انت نسوم بلحت كوينوم فولي بزخون منقدي متالل تتغيرهم شموم زعبيون بزح تسقاز الدلبون سامعكم تخونيكم ازي خونن براب زئوان كل سرعات التكنولوجي بتعم معبيلو بمهلو بقلل كتالل زخل منقستي ويعبتك هلو كبيد انداخونيو زمت زلا اب كم زكونتات قنا ازي حاجة ان الزاربلا إلسابيت هولمس اتبهال من اسي غورزو نتاب علمنا زحيلت كومدما زعبيت هاجر زخونت امريكا كوم خاب حفشانا علم هاجران بزخون منقديا كتتالل كيلا ازي اب جزيو فلي زخونة ترئيو زنبر اقباب متلال نايزا غورزخا بزعبو بزحك صحافن نسخا كساب بليونير كتبهالنيا كيلا زنبرت نحجي دما قعزا زاقوال 19 عامتين كلا امريكان علمن زاتاللت غورزو كنرئي كنفتنينا قدمي قنا ابزا چانل سابسكرايب لايك كومون نتدول بمطواق قدامو تخاتاتلتي معالتا وتحستونا خدكونو بغبرن عدم ملء شما إلسابيت آني هولمسيا تبهل بشحن 984 ورح غلطة على السلستيك هذا يبتام الدناغري تبهيلا اتذكر تكال إنرون زسرح زنبرة أبو كومد ما سرح تنيا منقستي كاب زنبرة ولادي تاتا وليدا إلسابيت كابن وسعد مئات حيزة كام مزانا تسقبل ليلا خطر كومد ما زقبرت جيرا بلستخوينا خد قربيا تسعير نيرا زدما ولون بعمات منقدي انت خونا قال كابتوم جينا قول عن كلا زفلت ودما مسحوا بتتصوت اللي نسا كسب زي سعرت صوت خيزازم تجددو كم زنبرتن كل جزي غاب بلستخوينا خطر دليت كم زنبران يمززاربو كالاي درجة بصحة تمرتات كاتتلو زنبرت جزي ابعود مهندسنا كمبيوتر تقدا سنة بمحضرة نقالة تشايناويان يونيفرسيتات ترجم نايتي سي بلاس بلاس زبال قوانقوا كمبيوتر كت شيت انكلا اب كرامتكا قوانقوا ماندارين ناي تشاينا ختمهر اب ستانفورد يونيفرسيتي اتوت كابزغت إلى دما بغل التشحن حدن إلسابيت بعلي أب ستانفورد يونيفرسيتي نايك أمام مهندسنا ختصنعي آتيا أبون داتا مهارت دما مسقالة ناي سينغابور تكالات مرمرات كتقبرن كلا أب عامة غل التشحن 4 دما بعلة مرتابة مقراص اتامي تالي التكالا كت مسرتي أوسينا أبز دما قدنيو إتا تكال من تبهال انتاي كتقبر نيراز بالحطوتات كل عال من سنة دما إلسابيت كابتي عبايتي ناي تكنولوجيك إلاتات زي تمرقلو ستانفورد يونيفرسيتي مسوصت تغيلا بتنزل برآن ممهاري لنز توهاب أغنزب حانتي تيرانوس زبالتا تكاليا مسريتا كم مجلس تشعق والعسرت شعات عام زنبرت إلسابيت دما إتا تكال حانتي أبحك منه معلا توعل فليت زغونت ماشين كتسرحها كتبل مبصعات وات إتا ماشين كا كبأكالات ودسب قم صدام وسيدة إتسب نحكمنا يغن ولك أو حكيم كيكده أبجوز انكله انتيت عنا وصقام كم زلوا تنقره كم دما انتي عينة أفاوس كوست كم زلوا وانتنقره كتبليا علم بزدن نغم الكعزة تزاربت إذا حسب دما أبعود حكمنا بالتعم فليت رايزي كونه برك مهزي وننتبلنا مجنان أيكونن مغنيات إذا ماشين بحق انت تسرح حاكم مخاد تريفو سبع له حمام فوس فليتو بقلل من قدك حكم كم دما هيوتو كدحن سلا التقالليا نيزوز ايتي دما شعو اب امريكا فليتي امو اقوال 19 عامت تاريخيبا بمبال قزقات غازيطاتات يخون معكانا زينا بشما كملا زجمره بزي تتابعت إلسابيت هولمس دما نتاتكال زخون وفرتات كابز تفلاليا شنخات كتأكب يا جميرا بزغا بحصير غيزي واغاتا نساتو وننا تيرانوس تبال نتافليت ماشين تسرح تكال 9 بليون دولار بزحه كم وصيت نايزغا اب كم فوربز امسلا مصيدات مسحبتامات عالمنا كتسرع كمون شما سماي كسقال يخيلو እዚ ሁሉ እንዳገበረ ድማ ገና ኣብ ኢድ ዘይተጨበጠ ሓሳብ ጥራይ ዝኾነ ማሽን ክሰርሕ ብምባልዩ ኣብዚ ድማ እሞ ሁሉ ዝኾነ ከይርአየ ከመይ ገይሩ ኣሚንዋ እንታይ ዓይነት ስልትታት ያ ተጠቂማ ዝብል ሕቶ ከልዓል ግድን እዩ ምኽንያቱ ስቂልካ ኣነ ከም ዝኸገብር ብምባልካ ጥራይ ከሳብ ክንዲዝ ዝናን ጸጋን ክትእክብ ስለ ዘይካል ነዚ ከምዚ ዓይነት ሕቶ መልሲ ንኽህልዎ ድማ ኤልሳቤት ሆልመስ ብዙሕ በሊሕ ዝኾነ ሽጣራታት ያ ተጠቂማ መጀመርያ ኤልሳቤት ካብ ስታንፎርድ ዩኒቨርሲቲ ባዕላ ዝወፀት ከምኡ ድማ ኣብቲ ዓበይቲ ትካላት ቴክኖሎጂ ኣሜሪካ ተደኪኑሉ ዝርከብ ሲሊኮን ቫሊ መፅያ ሓድሽ ሓሳብ ሒዛ ብምምፃእ ትካል ብምስራታ ሓደ ካብቲ መፈለሚ
ናይ ምትላል ጉዕዝ አይኒሩ እቲ ምኽንያት ከ ኣብ ሲሊኮን ቫሊ ዘለው መስረቲ ዝተፈላልያ ዓበይቲ ናይ ቴክኖሎጂ ትካላት ካብ ስታንፎርድ ዩኒቨርሲቲ ብገዛእ ፍቃዶም ወፂኦም ኣብኡ ዓርሙሸሽ ትካላት ዝመስረቱ ብምዃኖም እዩ ካብዚኦም ንኣብነት ክንጠቅስ ድማ ኢሎን ማስክ መስራቲ ትካል ቴስላ ላሪ ፔጅን ሰርጌይ ብሪንን መስረቲ ጉግል ኢቫን ስፒግል መስራቲ ስናፕቻት ክጥቀሱ ይከኣል እዮም ነዚ ኣቡኮ ኸኣ ኤልሳቤት ሆልመስ ጽቡቕ ጌራያ ተጠቂማትላ በዚ መንገዲ ድማ ሓድሽ ሓሳብ ኣምፅኣ እታ ቴራኖስ እትበሃል ትካል ምስ መስረተት ማዕካና ዜና ኣሜሪካ እታ ሓዳሽ ስቲቭ ጆብስ እንዳተባሃለት እያ ሽማ ክደምቕ ዝጀመረ ሕጂ እውን ኤልሳቤት ነዛ ማዕካና ዜና ዘተቀላቀለት እታ ሓዳሽ ስቲቭ ጆብስ እትብል ሽም ናብ ረብሓ ንምቕያር ኩልቲ ስቲቭ ጆብስ ኣብ ስርሑ ዝገብሮ ዝነበረ ነገራት ክደግም እያ ክኢላ ካብ ኣከዳድና ጀሚራ ከሳብ ኣገባብ ስራሕ ከምኡ ድማ እቶም ስቲቭ ጆብስ ኣፕል ክምስረት እንከሎ ዝተጠቀመሎም ናይ ምዕውዕዋዕ ውልቀ ሰባት ከይተረፉ እያ ተጠቂማ ካብዚ ቀፂላ ድማ ኤልሳቤት ሆልመስ ዝገበረቶ እንድሕር ነይሩ ነታ ናታ ሓሶት መጀመርያ ንባዕላ ከም ሓቂ ወሲዳ ምእማና እዩ ነይሩ እዚ ከዓ ድሓር ግዜ ምስ ሰባት ክትራኸብ እንከላ ንነብሳ ሓቂ ትዛረብ ዘላ ጌራ የእሚናታ ስለ እትጸንሕ ዝኾነ ጌጋ ከይገበረት እቲ ናይ ምትላል መስርሓ ብጽፉፍ ክተካይድ እያ ኺልዋ ካብዚ ቀፂላ ድማ ኤልሳቤት ሆልመስ ኣብ ዝኸደቶ ዋዕላ ወይ ድማ ቴድ ኤክስ ምትእኻብ ንሳን ነብሳ ከም ሓንቲ ፍልይቲ ሓሳቢት ጌራ ብምቕራብ ልቢ ክትንክፍ ዝኽእል ዛንታታት ምንጋር እውን ናተይላ ሓዘቶ ሓደ ግዜ ከዓ ብኸመይ ይኺ ከምዚ ዓይነት ማሽን ክምህዝ ኣለኒ ኢልኪ ነዛ ትካል ክዝመሰረት ክያ ምስ ተባሃለት ኣልዕል ኣቢላ ኣነ ብዙሕ ሕማማት ዝነበሮ ኣኮይ ነይርኒ ወዘተ እንዳበለት እያ ዘየለ ግን ከዓ ልቢ ክትንክፍ ዝኽእል ኣደንጋፂ ዛንታታት እንዳምፀት ሰብ ከም ዝኣምና እያ ዝገበረቶ ናይዚ ኩሉ ውፅኢት ድማ ኤልሳቤት ሆልመስ ሽማ ገኒኑ ዕለታዊ ቃለ መጠይቃት ክግበረላ ከምኡ ድማ ምስ ከም በዓል ናይ ቀደም ፕሬዚደንት ኣሜሪካ ዝነበረ ቢል ክሊንተን ከምኡ ድማ መስራቲ ኣሊ ኤክስፕረስ ዝኾነ ጃክማ ኮፊላ መደረታት ክትህብ ከምኡውን ከድንቕዋ እዮም ተራእዮም በዚ ከዓ ትካላ መሊሱ ህቡብነት ረኺቡ ብዙሕ ኣውፋረ ክትረክብ ዕድል ተፈጢሩ ናይዚ ኩሉ ውፅኢት ድማ እታ ብሓንቲ ቅምሶ ደም ኩሉ ሕማምካ እትነግር ክንዲ ኮምፒተር ናይ ገዛ እትኸውን ማሽን ትሰርሕ ኣላ ዝበለታ ቴራኖስ እትበሃል ትካላ ካብ ፍሉጣት ናይ ኣሜሪካ ሰብ ፀጋ ብሚልዮናት ዶላራት ዝግመት ወፍሪ ክካየደላ ጀመረ ናይዚ ውፅኢት ከዓ እዛ ጌና ዘረባ ጥራይ እምበር ትግባረ ዘይትሸይጥ ዝነበረት ኤልሳቤት ኣብ ሓፂር ግዜ ቢልዮኔር ተባሂላ ከም ተቐዲሙ ዝተገልጸ ኣብ መጽሔት ፎርብስ ክትጥቃዕ እያ ክኢላ ካብዚ ሓሊፉ እውን ኣብ ከም ፎርቹን ዝኣመሰላ ዓበይቲ መጽሔታት ክትመጽእ እንከላ ሽማ ድማ ኣብ ሰማይ ተሰቂሉ ክጽዋዕ ይተራዩ እዚ ይኹን እምበር እቲ ክመጽእ ዝኽእል ሕቶታት ጌና ኣይተዛዘመን እዩ ዘሎ ኣብዚኣ ክትመጽእ ትኽእል ሕቶ ድማ እሞ ዝኹሉ እንዳገበረት ካብ ሰራሕተኛታታ ወይ ካብ ቀረብታ ምስጢራ ዘምልቆላ ዶ ተሳኢኑ ዝብል ኮይኑ ኤልሳቤት ግና እዚ ከም ዝመጽእ ፈሊጣ ኣቐዲማ ተዳልያትሉ እያ ነይራ ንሱ ከዓ ኣብታ ናይ ምትላል ትካላ ሒም ዝበለ ይተሓጎም ዝዓይነቱ ተሪር ሕጊ ክተጽድቕ ብምኽኣላ እዩ እዚ ማለት ድማ ዝኾነ ኣብታ ናታ ትካል ዝሰርሕ ዘበለ ውልቀ ሰብ እንድሕር ገለ ምስጢር ከምልቕ ፈቲኑ ብመንገዲቲ ኣብ ኣሜሪካ ሓደ ካብ ዝሓየሉ ጠበቃታት ምዃኑ ዝግለጸሉ ዴቪድ ቦብስ ዝበሃል ውልቀ ሰብ ጌራ ኣብ ፈቆዶ ቤት ፍርድታት ኮለል ክተብሎን ክሳብ ጅቡኡ ዝነግፍ ድማ ዓቕሉ ክተጽብበሉን እያ ተራእያ ናይዚ ውፅኢት ድማ እቶም ኣብ ትሕቲኣ ዝሰርሑ ዝነበሩ ኩሉ ምስጢራታን ምትላላን ዝፈልጡ ዘበሉ ካብ ፈቆዶ ቤት ፍርድታት ከይዶም ዘይስዕርዎ ወገን ዝቃለሱን ገንዘቦምን መጻኢዮም ዝኸስሩን ትምባል መሪጾም እዚ ከዓ ኤልሳቤት ሆልመስ ምትላላ ክትቀጽል እኹል ግዜ ይሂብዋ በዚ ከዓ ኤልሳቤት ሆልመስ ብዙሕ ሰብ ፀጋ እንዳታለለት እያ ንዓለም ከዓ ብመንገድታ ህብብቲ ዝነበረት ናይ ትዊተር ሕሳባ ኣነ ከምዚ ገይረ ኣብዚ ደረጃ በፂሐ እንዳበለት ንነፍሳ ከም ሓንቲ ብሓቂ ዝተዓወተት ጌራ ክተቕርብ እንከላ ኣብ ይዕንቲ ህዝቢ ንኽትመጽእ ድማ ኣብ ዘይተኸዶ ምትእኻብ ዳርጋ ኣይነበረን እንትበልካ ምግናን ኣይኮነን እዚ ይኹን እምበር ንኹሉ መወዳእታ ከም ዘለዎ ጉዕዞ ምትላል ኤልሳቤት ሆልመስ እውን ድሕሪ ብዙሕ ዓመታት ናብ መወዳእታ ገጹ ይቐሪቡ እዚ ከዓ ድሕሪ ትገለ ካብ ሰራሕተኛታታ ዝነበሩ ከቃልዕዋ ፈቲኖም ግን ከዓ ኮለል ምስ ኣበለቶም ምስ ገደፍዋ ሓደ ጋዜጠኛ ጋዜጣ ዎል ስትሪት ጆርናል ዝኾነ ጆን ካሪየር ዝበሃል ጉዳይ ክከታተል ብምጅማር እዩ እዚ ጋዜጠኛ ከዓ መጀመርያ ካብቲ ክሰርሖ ትብል ዝነበረት ፍሉይ ማሽን ጀሚሩ ዓሚቕ መርመራታት ከካይድ እንከሎ ብድሕሪኡ ድማ ንኤልሳቤት ሆልመስ ዓሚቕ መርመራታት ከካይደላ ይጀሚሩ ከም መደምደምታ ድማ እቲ ንሳ ክሰርሖ ትብል ዘላ ማሽን ብዓይኒ ሕክምና እንድሕር ተራእዩ ኣብዚ እዋን ክመሃዝ ብጣዕሚ ከቢድ ከምኡ ድማ ዓሰርተታት ዓመታት መጽናዕቲ ከምኡ ድማ ሓድሽ ምዕባለታት ዘድልዮ ኮይኑ ክረኽቦ እንከሎ ኤልሳቤት ሆልመስ ከዓ መታለሊት ኮይኑ ይረኺብዋ
እዚ ጋዜጠኛ ኸኣ ነቲ መጽናዕታቱ ምስ ካልኦት ጋዜጠኛታት ኮይኑ ብምስጢር ክሰርሓሉ ድሕሪ ምኽኣል ኩሉ ኣጻፊፉ ሓደ መዓልቲ ንዓለም ቃልዕ ገበሮ። መንግስቲ ኣሜሪካ ድማ ነቲ ጉዳይ ክጥርጥሮ ብምጅማሩ ባዕሉ መርመራታት ገይሩ ኤልሳቤት ሆልመስ ንዓመታት ዘታለለት ፍልይቲ መደናገሪት ምዃና ብምፍላጡ ትካላ ክትዕጾ ንሳ ድማ ብከቢድ ክትክሰስ እያ ክኢላ። ኣብዚ ዝመጽእ ወርሒ 7 ድማ እቲ ናይ ፍርዳ መስርሕ ክጅምር ኮይኑ እንድሕር ኩሉ ተቐሪበላ ዘሎ ክስታት ጸዲቑ ኸኣ ክሳብ 20 ዓመታት ዝበጽሕ እስር ቤት ይጽበያ ከም ዘሎ እዩ ተገሊጹ ዘሎ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።